ሰላም ክቡራት ተኸታተልቲ CM ኤክስትራ ሾው ስፖርት፣ ዕለታዊ ጸብጻብ ዜና ስፖርት ሒዝናልኩም ቀሪብና ኣለና። ሰናይ ምክትታል። ዙር ፖሎኝ ረቡዕ 6 ነሓሰ ብሳልሳይ መድረኹ ቀጺሉ። ኣብዛ መድረኽ ተቐዳደምቲ 159.3 ኪሎ ሜትር ዝርሕቀቱ ውድድር እዮም ኣካይዶም። ጸወታ ንኽዛዘም 15 ኪሎ ሜትር ምስ ተረፎም ኣብ ዓባይ ጉጅለ ብዘጋጠመ ሓደጋ ኮሚሽነር ናይቲ ውድድር ጸወታ ክቐጽልን ይኹን ግን ኣብ ናይ ግዜ ውድድር ዝኾነ ዝፍጠር ጋግ ከም ዘይህልውን እዩ ንተቐዳደምቲ ሓቢርዎም። በዚ መሰረት ንሳልሳይ መድረኽ ናይዚ ውድድር ኣባል ኢኒዮስ ብሪጣንያዊ በን ተርነር ንውድድሩ ብ4 ሰዓትን 15 ደቂቕን 46 ካልኢትን ብምዝዛም ቀዳማይ ኮይኑ ሕንጻጽ ረጊጹ። ስጳኛዊ ኣባል ባህሬን ፔሎ ቢልባኦን ኣባል ትሬክ ኢጣልያዊ ኣንድሪያ ባጂዮሊን ድማ ብተመሳሳሊ ግዜ ካልኣይን ሳልሳይን ተርታ ሒዞም። ኣብዛ መድረኽ ናትናኤል ተስፋጽዮን ካብ ዕዉት መድረኽ ብ8 ደቂቕን 34 ካልኢትን ድሒሩ መበል 61 ተርታ እኳ እንተሓዘ፣ ብውሳነ ኮሚሽነር ኣብ ናይ ግዜ ዝተነጽፈ ጋግ ብዘይምህላው ግን ናትናኤል ምስ ዕዉት መድረኽ ተመሳሳሊ ሰዓት እዩ ተሓሲብሉ። ኣብ ሓፈሻዊ ግዜ ፈረንሳዊ ፖል ላሜራ መሪሕነቱ ዓቂቡ፣ ቪክቶር ላንግሌቲ ብ8 ካልኢት ድሒሩ ካልኣይ፣ ስዊዘርላንዳውያን ክርስቲያን ብ12 ካልኢት ድሒሩ ሳልሳይ፣ ናትናኤል ተስፋጽዮን ድማ ብደቂቕን 43 ካልኢትን ድሒሩ መበል 59 ተርታ ሒዙ ኣሎ። ብነጥቢ በን ተርነር ብ34 ነጥቢ ቀዳማይ፣ ያን ክርስቲያን ብ33 ነጥቢ ካልኣይ፣ ኪንቲን ሄርማንስ ድማ ብ27 ነጥቢ ሳልሳይ ተርታ ሒዙ ኣሎ። ኣብ ናይ ኣንበሳ ዓቐብ ቤልጅማዊ ኣባል ኣልፔሲን ቲም ኪሌቺ መሪሕነት ናይዚ ውድድር ካብ ፖላንዳዊ ቶማስ ፒድዙስኪ ተረኪቡ። ዙር ፖላንድ ሓሙስ 7 ነሓሰ ብራብዓይ መድረኹ ኣብ ዝቕጽለሉ ተቐዳደምቲ 201.4 ኪሎ ሜትር ዝርሕቀታዊ ውድድር ክሽፍኑ እዮም። ሎሚ ዓመት ንመበል 47 ግዜኡ ኣብ ምክያድ ዝርከብ ቮልታ ቡርጎስ ረቡዕ 6 ነሓሰ ብኻልኣይ መድረኹ ቀጺሉ። ኣብዛ ተቐዳደምቲ 161.6 ኪሎ ሜትር ዝሸፈኑላ መድረኽ ኣባል ኪውሰር 6.5 ኢጣልያዊ ማቴዮ ሞስቼቲ ንውድድሩ ብ3 ሰዓትን 37 ደቂቕን 5 ካልኢትን ብምዝዛም ቀዳማይ ኮይኑ ተዓዊቱ። ኣባል ኣስታና ኢጣልያዊ ማቴዮ ማሉቼሊንን ኣባል UAE ኮሎምቢያዊ ሰባስቲያን ሞላንን ድማ ብተመሳሳሊ ሰዓት ካልኣይን ሳልሳይን ተርታ ሒዞም። ኤርትራዊ ኦሎምፒካዊ ተቐዳዳማይ ኣማኑኤል ገብረ እግዚኣብሄር ካብ ዕዉት መድረኽ ግዜ ከየባኸነ መበል 96 ተርታ ሒዙ ሕንጻጽ ረጊጹ። ንቮልታ ቡርጎስ ስጳኛዊ ሮጀር ኣድሪያ ቀዳማይ ኮይኑ ይቕልሶ ኣሎ። ኣማኑኤል ገብረ እግዚኣብሄር ብ6 ደቂቕን 31 ካልኢትን ድሒሩ መበል 98 ተርታ ሒዙ ኣሎ። ቮልታ ቡርጎስ ሓሙስ 7 ነሓሰ ብሳልሳይ መድረኹ ኣብ ዝቕጽለሉ ተቐዳደምቲ 184.1 ኪሎ ሜትር ዝርሕቀታዊ ውድድር ከካይዱ እዮም። ኤርትራዊ ኦሎምፒካዊ ተቐዳዳማይ ኣባል ስጳኛዊት ጋንታ ቡርጎስ መርሃዊ ቅዱስ ካብ ሓሙስ 7 ነሓሰ ጀሚሩ ንኣርባዕተ መድረኻት ኣብ ዝካየድ መበል 12 ውድድር ኣርክቲክ ሬስ ኦፍ ኖርወይ ክሳተፍ እዩ። ኣብዞም ኣርባዕተ መድረኻት ድማ ተቐዳደምቲ ብሓፈሻ 658 ኪሎ ሜትር ክሽፍኑ እዮም። ኣብዚ ውድድር ካብ መርሃዊ ቅዱስ ብተወሳኺ ከም ቶማስ ፒድኮክ፣ ክርስቲያን ስካሎኒ፣ ኮርቢን ስትሮንግ፣ ክለመት ቻምፖዚን፣ ኣሮን ጌት፣ ኣሌክሳንደር ክሪስቶፍ፣ ኤዲ ዶንባር፣ ኬቨን ቨርመርክን ዴቪድ ባለሪኒ፣ ሴስ ቦል፣ ኣንድሪያስ ሌክኒሳንድ ዝኣመሰሉ ስሙያት ተቐዳደምቲ ክሳተፉ እዮም። ክልተ ኤርትራውያን ኣባላት ጀርመናዊት ባይክ ኤድ ዳዊት የማኑኤል ሃብተኣብን ሚልክያስ ማእከለን ዝሳተፉሉ ዙር ኣል ዔን ረቡዕ 6 ነሓሰ ብቐዳማይ መድረኹ ፈሊሙ። ኣብዛ ቀዳመይቲ መድረኽ ተቐዳደምቲ 163 ኪሎ ሜትር ዝርሕቀታዊ ውድድር እዮም ኣካይዶም። ኣብዛ ቅጽበታዊ ውድድር ዓባይ ጉጅለ መዛዘሚ ዝረኸበት መድረኽ ፈረንሳዊ ኣባል ግሩፓማ FDJ ቶም ዶነቪርትዝ ንውድድሩ ብ3 ሰዓትን 45 ደቂቕን 40 ካልኢትን ብምዝዛም ቀዳማይ ኮይኑ ተዓዊቱ። ወዲ ጋንትኡን ወዲ ሃገሩን ዴቪድ ጋውዱ ካልኣይ፣ ኢጣልያዊ ኣባል UZR ኣንድሪያ ቬንድራመ ድማ ሳልሳይ ተርታ ሒዙ ውድድሩ ዛዚሙ። ኣባላት ባይክ ኤድ ኤርትራውያን ተቐዳደምቲ ኣብዛ መድረኽ ዝሓዝዎ ደረጃ ምስ ንዕዘብ፣ ዩኤል ሃብተኣብ ብ8 ደቂቕን 2 ካልኢትን ድሒሩ መበል 59፣ ሚልክያስ ማእከለ ብ11 ደቂቕን 39 ካልኢትን ድሒሩ መበል 78 ተርታ ሒዙ። በዚ መሰረት ዕዉት መድረኽ ቶም ዶነን ቬርትዝ መሪሕነት ናይዚ ውድድር ተረኪቡ ናብ ካልኣይ መድረኽ ኣቕኒዑ። ዴቪድ ጋውዱን ኣንድራ ቬንድራመን ብተመሳሳሊ ግዜ ድሒሮም ይኽተልዎም። ዩኤል ሃብተኣብ ብ8 ደቂቕን 3 ካልኢትን ድሒሩ መበል 62፣ ሚልክያስ ማእከለ ድማ ብ11 ደቂቕን 39 ካልኢትን ድሒሩ መበል 78 ተርታ ሒዙ ኣሎ። ብነጥቢ ቶም ዶነቪርትዝ ብ25 ነጥቢ ቀዳማይ፣ ዴቪድ ጋውዱ ብ20 ነጥቢ ካልኣይ፣ ኣንድራ ቬንድራመ ድማ ብ16 ነጥቢ ሳልሳይ ተርታ ሒዙ ኣሎ። ዩኤል ሃብተኣብ ብ4 ነጥቢ መበል 13 ተርታ ሒዙ ኣሎ። ቤልጅማዊ ኣባል ቲም ቪዝማ ቺያን ኤችቴ ዶብሮክስ ብ10 ነጥቢ መሪሕነት ኣንበሳ ዓቐብ ተረኪቡ። ብሪጣንያዊ ቤን ቱለት ብ7 ነጥቢ ይስዕቦ። ፈረንሳዊ ኒኮላስ ፕሮድሆመ ድማ ብ5 ነጥቢ ሳልሳይ ተርታ ሒዙ ኣሎ። ስዊዘርላንዳዊ ሮቢን ዶንዘም መሪሕነት ብሉጽ መንእሰይ ናይዚ ውድድር ተረኪቡ። ዩኤል ሃብታ ብ8 ደቂቕን 3 ካልኢትን ድሒሩ መበል 11 ተርታ ሒዙ ኣሎ። ዙር ኣልኤን ሓሙስ 7 ነሓሰ ብኻልኣይ መድረኹ ኣብ ዝቕጽለሉ ተቐዳደምቲ 153.1 ኪሎ ሜትር ዝርሕቀታ ውድድር ከካይዱ እዮም። ደገፍቲ ባርሴሎና ኣብ ዌብሳይት ናይታ ጋንታ ብዝሃበዎ ድምፂ መሰረት ኣብ ወርሒ ሓምለ ምውሃብ ቁጽሪ 10 ማልያ ንላሚን ያማል እታ ዝበለጸት ህሞት ናይ ዝሓለፈ ወርሒ ክብሉ ድምጾም ሂቦም። ባርሴሎና ኣብ ያማል ብዘሕደረቶ እምነት ንቐጻሊ ወለዶ ክመርሓላ ብዘለዋ ክቱር ባህግን ኣብ ግምት ብምእታው ነታ ዝሓለፈ ናይ ውድድር ዓመት ለቢሳ ዝተጻወተታ ማልያ ቁጽሪ 19 ብታሪኻዊት ማልያ ቁጽሪ 10 ተኪኣትሉ። ማልያ ቁጽሪ 10 ባርሴሎና ከም ማራዶና፣ ሪቫልዶ፣ ሮናልዲኖን ሜስን ለቢሶማ ዝሓለፉ ብምዃና ኣብታ ታሪክ እታ ጋንታ ፍሉይ ምዕራፍ ዘለዋ ቁጽሪ ማልያ እያ። ደገፍቲ ንስነ ስርዓት ምዕዳል ቁጽሪ 10 ማልያ ንያማል ልዕሊ ምፍራም ራሽፎርድን ሮኒን ባርዲንን ከምኡ እውን ካብ ዓወት ምሕዝነታዊ ግጥማት ኣብ ልዕሊ ቪሰል ኮበን ኤፍሲ ሲዮልን ከም ዝሰርዕዋ እዮም ደገፎም ገሊጾም። ሊቨርፑል ንኡራግያዊ ማጥቃዕያ ዳርዊን ኑነዝ ናብ ስዑዳዊት ክለብ ኣልሂላል ንምሻጥ ኣብ ስምምዕ በጺሓ። ሊቨርፑልን ኣልሂላልን ብክለብ ደረጃ ኣብ ስምምዕ ክበጽሓ ዝኸኣላ ኣልሂላል ኣብ ቀዳማይ ክፍሊት 53 ሚልዮን ዩሮ ክትከፍል ድሕሪ ምስምማዕ እዩ። ኣብ መንጎ እዘን ክልተ ክለባት ኣብ ስምምዕ እኳ እንተበጽሓ ዳርዊን ኑነዝ ምስ ኣልሂላል ኣብ ውልቃዊ ስምምዕ ንምብጻሕ ዝገበሮ ዘሎ ዘተ ግን ገና ኣብ ሓደ ምዕራፍ ይበጽሐን። ሊቨርፑል ንመስርሕ ምስግጋር ዳርዊን ኑነዝ ቀጠልያ መብራህቲ ብምሃብ ድማ ናይ መወዳእታ መልሲ ዳርዊን ኑነዝ ትጽበ ኣላ። ከም መግለጺ ብዝተፈላለዩ ምንጭታት ድማ ኑነዝ ኣብ ውልቃዊ ስምምዓት ብዝምልከት ምስ ኣልሂላል ዝገብሮ ዘተ ጽቡቕ ስጉም ምህላው እቲ ኣብ ዝሓጸረ ሰዓታት ተፈጻምነት ክረክብ ትጽቢት ይግበር። ኣልሂላል ንኑነዝ ናይ 3 ዓመት ውዕል ቀሪባትሉ ምህላዋ ይንገር። ስዑዳዊት ክለብ ኣልነስር ንኣጥቃዓይ ማርሴይ ሜሶን ግሪንውድ ንምፍራም ትገብሮ ዘላ ጻዕርታትን ኣፈናዊ ርክባት ብምክያድ ንዝለዓለ ክደፍኣሉ ጀሚራ። ዝሓለፈ ናይ ውድድር ዓመት ብ26.6 ሚልዮን ፓውንድ ብቀዋምነት ናብ ማርሴይ ዝተሰጋገረ ግሪንውድ ድሕሪ ዘርኣዮ መሳጢ ቁመና ጥመት ዓበይቲ ክለባት ክሰርሕ እኳ ክኢሉ እዩ። ንፒየር ኤምሪክ ኣውባሜያንግን ዳግማይ ናብ መሳርዓ ጸንቢራ ዘላ ማርሴይ ንግሪንውድ ክትሸጦን ከተጽንሖን ተወላወል ምህላዋ ይግለጽ። ይኹን ግን እዛ ፈረንሳዊት ጋንታ ልዕሊ 85 ሚልዮን ፓውንድ ዝሓዘለ ጠለብ በታ ስዑዳዊት ክለብ ምስ ዝቕረበላ ዓይና ከይሓሰየት ክትሸጦ ከም እትኽእል ምስታ ጋንታ ቅርበት ዘለዎም ይሕብሩ። ቸልሲ ኣርባዕተ ዝኣኽሉ ኣባላት መሳርዓ ናብ ቦሩስያ ዶርትመንድ ንምሻጥ ምስታ ጀርመናዊት ጋንታ ትዘራረብ ምህላዋ ተገሊጹ። ዛጊት ካብ ዝሸጠቶም ተጻወትቲ 120 ሚልዮን ፓውንድ ኣዋህሊላ ዘላ ቸልሲ ነቲ ዝሓለፈ ዓመት ኣብ ቡንደስሊጋ ጀርመን ብልቓሕ ዝተጻወተ ካርንስሊ ቹኩሜካ ብ22 ሚልዮን ፓውንድ ናብ ዶርትመንድ ክትሸጦም ኣብ ጫፍ ስምምዕ በጺሓ ኣላ። ወዲ 21 ዓመት ቹኩሜካ ናብ ዶርትመንድ ዝገብሮ ጉዕዞ ኣብ ምዝዛም ናይዛ ሰሙን ኣብ ሓደ ምዕራፍ ከብጽሖ ትጽቢት ይግበር። ብዘይካዚ ዶርትመንድ ንታደሪቅ ጆርጆ፣ ኣክሴል ዲሳሲን ሬናቶ ቬጋን ካብ ቸልሲ ንምዕዳግ እውን ምስታ ናይ ምዕራባዊት ለንደን ጋንታ ኣብ ምዝራብ ከም ዘላ ጎል.ኮም ሓቢራ። ሽወደናዊ ኣጥቃዓይ ኒውካስል ኣሌክሳንደር ኢሳቅ ካብ ልምምድ ኒውካስል ወጻኢ ከም ዝተገብረ ተገሊጹ። ናብ ሊቨርፑል ዝገበሮ ጉዕዞ ዘይተርፍ ምዃኑ ዝንገረሉ ኢሳቅ ዝሓለፈ ወርሒ ካብ ናይ ኤስያ ዑደት መገሻ ክለቡ ተሪፉ ብውልቁ ኣብ ናይ ቅድም ክለቡ ሪያል ሶሴዳድ ልምምድ ክገብር ምጽንሑ ዝፍለጥ እዩ። ከም መግለጺ ቶክ ስፖርት ኢሳቅ ዋላ እኳ ኒውካስል ናብ ብሪጣንያ ድሕሪ ምምላሳ ናብታ ጋንታ ምምላሱ ሪፖርት እንተገበረ፣ እታ ጋንታ ግን ልዕሊ ጋንታ ዝመጽእ የለን ካብ ዝብል መትከል ካብ ናይ ጋንታ ልምዳታ ናይ ስድራ ቤት ተጻወትታ ጋንታ ምትእኽኻብን ከይሕወስ ከም ዝኣገደቶ ተገሊጹ። እዚ ውሳኔ ብኣሰልጣኒ እታ ጋንታ ኤዲ ሃው ዝተዋህበ ምዃኑ ድማ ብሰፊሑ ይግለጽ ኣሎ። ኤቨርተን ነቲ ኣብ ማንቸስተር ሲቲ ጃልባኡ ዝጠሓለቶ ዝመስል እንግሊዛዊ ናይ ክንፊ ኣጥቃዓይ ጃክ ግሪሊሽ ብልቓሕ ንምዕዳግ ምስ ማንቸስተር ሲቲ ዘተ ጀሚራ። ከም መግለጺ ዘ ኣትለቲክ ኤቨርተን ንወዲ 29 ዓመት ጃክ ግሪሊሽ ንዝተወሰነ ክፍሊት ሰሙናዊ መሃይኡ ከፊላ ዝቕጽል ናይ ውድድር ዓመት ናብ መርሲሳይድ ከተጉዕዞ ምስ ማንቸስተር ሲቲ ቀጥታዊ ርክብ ተካይድ ምህላዋ ሓቢራ። ይኹን ግን ማንቸስተር ሲቲ ነቲ ኣብ 2021 ብክብረ ወሰን መጠን ክፍሊት ዓባይ ብሪጣንያ 100 ሚልዮን ፓውንድ ሂባ ካብ ኣስቶን ቪላን ዘፈረመቶ ግሪሊሽ ብልቓሕ ክትሰዶን ምስኣ ከተጽንሖን ዛጊት ኣብ ውሳኔ ኣይበጽሐትን። ግሪሊሽ ዝሓለፈ ዓመት ብዘጋጠሞ ተደጋጋሚ ማህረምትን ዘርኣዮ ቀጻልነት ዘይብሉ ቁመናን ብፔፕ ጓርዲዮላ ተመራጺ ክኸውን ኣይከኣለን። ኤቨርተን ቀሪባትሉ ዘላ ዕድል ድማ እቲ እንግሊዛዊ እኹል ናይ ጸወታ ግዜ ረኺቡ ዳግማይ ብቕዓቱ ንኽረክብ ዝሕግዞ ምዃኑ ድማ ተንተንቲ ይእምቱ። ኣብ ዕድጊ ስሎቬናዊ ኣጥቃዓይ ሌፕዚግ ቤንጃሚን ሴስኮ ብማንቸስተር ዩናይትድ ዝተሰዓረት ኒውካስል ዩናይትድ ኣንፈታ ናብ ሴኔጋላዊ ኣጥቃዓይ ቸልሲ ኒኮላስ ጃክሰን ከም ዝገበረት ቴሌግራፍ ሓቢራ። ዝሓለፈ ዓመት ተስፋ ዝሃበ ምንቅስቓስን ዘለዎ ዕቑር ዓቕምን ኣብ ሳልሳይ ርብዒ ኣንጻር ጋንታ ዘለዎ ናይ ምትዕጽጻፍ ዓቕሙን ኣጉሊሑ ክወጽእ ዝኸኣለ ጃክሰን ካብቲ ብኒውካስል ተመራጺ ገይርዎ ዘሎ ረቋሒታት ምዃኑ ይሕብር። ቸልሲ ኣብ መጻኢ ጃክሰን ብዝምልከት ዛጊት ኣብ ውሳነ እኳ እንተዘይበጽሐት፣ ኒውካስትል ንዝቕጽል ዓመት ናይ ውድድር ዓመት ኣጥቃዓይ ዓዲጋ ንምጅማር ኣብ ትገብሮ ዘላ ጻዕርታት ግን ኣብ ጃክሰን ዝነበራ ተገዳስነት እናዓበየ ይመጽእ ምህላዉ ቴሌግራፍ ሓቢራ። ሊቨርፑል ንእንግሊዛዊ ኣካፋሊኣ ሃርቪ ኤሊዮት ካብ መሳርዓ ንምፍናው ምስታ ካብ ሽያጥ ሴስኮ ዘይተጸበየቶ ልዑል ኣታዊ ዝረኸበት ሌፕዚግ ንምሻጥ ትዘራረብ ከም ዘላ ተገሊጹ። ሌፕዚግ ንኤሊዮት ናብ መሳርዓ ንምጽንባር ምስ ሊቨርፑል ቀጥታዊ ርክብ ከም ዘካየደትን ክልቲኤን ክለባት ነዚ መስርሕ ተፈጻሚ ንምግባር ዘካይድኦ ዘለዋ ዘተ ድማ ኣብ ናይ መጀመርያ ምዕራፍ ምህላዉ ተገሊጹ። ሌፕዚግ ንኤሊዮት ንምፍራም ናብቲ መስርሕ ዝኣተወትሉ ቀንዲ ሆላንዳዊ ተጻዋታይ ጻቪ ሲሞንስ ናብ ቸልሲ ንምጽንባር ዝገብሮ ዘሎ መስርሕ ዘይተርፍ እናኾነ ይመጽእ ብምህላዉ ብኡ ልክዕ መተካእትኡ ዝኸውን ተጻዋታይ ቀሪባ ንምጽናሕ እዩ። ሊቨርፑል ኣንጻር ኣትለቲኮ ቢልባኦ ኣብ ዘካየደቶ ምሕዝነታዊ ግጥም ናይ ምስላፍ ዕድል ዝረኸበን ኣብ ትሕቲ ኣርነ ስሎት ዕድል ተነፊግዎ ዘሎ ወዲ 22 ዓመት ኤሊዮት ምስ ምምጻእ ፍሎሪያን ቪርትስ ተወሲኽዎ ናይ ሊቨርፑል ምዕራፉ ከም ዘኽተመ ይሕበር። ኣርሰናል ንኩነታት ፖርቱጋላዊ ናይ ክንፊ ኣጥቃዓይ ኤሲ ሚላን ራፋኤል ሊያኦ ብቐረባ ትከታተሎ ምህላዋ ቤን ጃኮብስ ኣብ ናይ ኤክስ ሕሳቡ ጸብጺቡ። ራፋኤል ሊያኦ ምስ ኤሲ ሚላን ፍሉይ ቅርበት ዘለዎ ተጻዋታይ ምዃኑ እኳ እንተተገለጸ፣ እታ ጋንታ ዝቕጽል ዓመት ስፖርት ኣብ ዝኾነ ኤውሮጳዊ መድረኻት ዘይትሳተፍ ብምዃና ግን ንወጻኢታት ዕድግታት ንምእካብ ነቲ ፖርቱጋላዊ ብዘይፍታዋ ክትሸጦ ከም እትኽእል እዩ ቤን ጃኮብስ ሓቢሩ። ንራፋኤል ሊያኦ ኣብ መሳርዕ ኣትዩ ኣብ መስመር መጥቃዕቲ ተወሳኺ ሓይሊ ክፈጥር ደልያ ዘላ ኣርሰናል፣ ኤሲ ሚላን ንራፋኤል ሊያኦ ንምሻጥ መልእኽታ ምስ እትህብ ክትዛተ ቅርብቲ ምህላዋ ይሕብር። ህሉው ፋይናንሳዊ ቅልውላው ሚላን ንምሻጥ ሊያኦ ከገድዳ ከም ዝኽእል እያ ኣርሰናል ንኩነታት ሊያኦ ብቐረባ ትከታተሎ ዘላ። ካብ ዜናታት ኤሲ ሚላን ከይወጻና፣ ምስ ምምጻእ ቤንጃሚን ሴስኮ ካብ ማንቸስተር ዩናይትድ ምልቃቑ ንዘይተርፍ ዝመስል ራስመስ ሆይላንድ ኣቐዲማ ብልቓሕ ድሒራ ድማ ብቐዋምነት ንምዕዳግ ድላይ ከም ዘለዋ ጃንሉካ ዲ ማርዚዮ ሓቢሩ። ሆይላንድ ኣብ 2023 ኣብ ክልተ እብረ ብዝኽፈል 85 ሚልዮን ኤሮ ካብ ኣትላንታ ናብ ማንቸስተር ዩናይትድ እኳ እንተተጸንበረ፣ ነቲ ዝወጸሉ ክፍሊት ዝበቅዕ ቁመና ከንጸባርቕ ብዘይምኽኣሉ ግን ምስ ዩናይትድ ዝፋትሓሉ ግዜ ዝኣክል ይመስል። ይኹን ግን ሆይላንድ ኣብ ቀረባ ግዜ ኣካይድዎ ኣብ ዝነበረ ቃለ መሕትት ኣብ ማንቸስተር ዩናይትድ ጸኒሑ ቦትኡ ንምውሓስ ክቃለስ ድሉው ምህላዉ እዩ ሓቢሩ። መደብና ክሳዕ መወዳእታ ብምክትታልኩም ደጊምና እንዳመስገንና፣ ኣብ ዝቕጽል ቪድዮና ክሳብ ንራኸብ ከምቲ ልሙድ ላይክ፣ ሼር፣ ሳብስክራይብ ብምግባር ህላውነትኩምን ደገፍኩምን ኣይፈለየና እንዳበልና ሎሚ ዘዳለናዮ ትሕዝቶ ኣብዚ ንዛዝም። ሰላም።